መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልዉ ተስፋ ይገብር። ቅድሚ ኩሉ ሎሚ ሓንቲ ሕቶ ክሓተካ ይደሊ ማለት እዩ። እቲ ትሰርሖ ዘለኻ ስራሕ ደስ ኢልካ ዲኻ ትኸዶ? ደስ ኢልካ ዲኻ ትሰርሖ? ሕጉስ ኮንካ ዲኻ ትሰርሖ? ወይ ድማ ንግዴታ ኮይኑካ፣ ማለተይስ፣ ያ፣ መሃያ ስለ ዘድልየካ፣ ወጻኢኻ ክትሽፍን ኢልካ ጥራይ ኢኻ ትሰርሖ? እዚኣ ሓንሳብ ሕሰበላ እሞኒ። ሕልመይን ዕላማይን ንመጻኢ ግን ኣነ በቃ ናተይ ትካል ክምስርት እየ ዝደሊ ትብል እንድሕር ኮንካ ከዓኒ፣ በዚ ኣጋጣሚ እዚ ብዙሕ ሓገዝ ከም ዘሎ ካብ መንግስቲ ክሕብረኩም ይፈቱ ማለት እዩ። ያ፣ እቲ ከምኡ ክትሓትት ከለኻ፣ ኣሎ ክተማልኦ ዝግባኣካ ማለት እዩ። ሓደ ፕሮሰስ እዩ ንባዕሉ እሱ። እንታይ እንታይ ክተማልእ ከም ዘለካ ገለ ይነግሩኻ እዮም። ቅድሚ ኩሉ ግን ሓደ ሓሳብ ሒዝካ ክትቀርብ ኣለካ። ከመይ ኢኻ ከዓ እዚኢታት ክትገብሮ ትኽእል? እቲ ዕድል ከማን ክሳብ ክንደይ እዩ? ኣበይ ኢኻ ትሓትት? እዚ ኩሉ ሕቶታት እንድሕር ኣለካ፣ ኣገዳሲ ሓበሬታ እዩ እዚ ንዓይ ትብል እንድሕር ኮንካ፣ ኣብቲ ኮመንት ጸሓፈለይ። ኣነ ከዓኒ ከምኡ ሓበሬታታት ክቕርበልኩም ደስ ይብለኒ። በርከ ኣብዚ እዋን እዚ ኣይፈለጥኩን ኣለኹ ኣነ። እንታይ ዓይነት ኣርእስትታት እዩ ንዓኹም ዘገድሰኩም? እንታይ ዓይነት፣ ያ፣ ማለት መደብ እዩ ዘለኩም? ወይ ኣየናዮ ሓጋዚ ንህይወትኩም? ብሕልፊ እዚኦም ኣብ ጀርመን ዘለኹም፣ ናይ ጀርመን እንድዩ ናተይ መብዛሕቱ፣ ኣብ ካልእ ዓድታት ከማን ከምዚኢታት ይህልው እዩ፣ ኣሎ፣ ርግጸኛ እየ። ከምዚ ሓገዝ ካብ መንግስቲ እቲ ክትጅምሮ ከለኻ ብሕልፊ ሽታት ካፒታል ይበሃል። ማለትስ መበገሲ፣ ነቲ ትካል ክተመስርቶ ትደሊ እንድሕር ናትካ ዓቕሚ ዘየፍቀደ ማለት እዩ። እዚ ኩሉ ከዓኒ እንድሕር ዓቕሚ ኣለካ ስቕ ኢሎም ኣይሕግዙኻን እዮም። ማለትስ ብጥርሑ ወላ ሓደ የለን። ኣይ ናይ መንግስቲ እዩ ብጥርሑ እንድሕር ኣለካስ ባዕልኻ ክትገብሮ ኣለካ። ዓቕሚ የብለይን ግን እቲ ሓሳብ ጽቡቕ ኣይድየር፣ ጽቡቕ ሓሳብ ኣለኒ። እዛ ሓሳብ ከዓ ይኣምነሉ እየ ኢልካ፣ ብዙሕ ሕቶታት እዮም ዝሓቱኻ። ናይ ግድን ማለትስ ስቕ ኢሎም ኣይኮኑን ዝሕግዙኻ። ከምኢታት እንድሕር ድልየት ኣለካ ግን ኣነ ደስ እንዳበለኒ ኩሉ እቲ ኢንፎርሜሽን ኣገዳሲ ዝብሎ ከቕርበልኩም ደስ ምስ በለኒ ማለት እዩ። ሓገዝ እንድሕር ኮይኑ ንዓኹም፣ በቃ ኣነስ ለውጢ እየ ዝደሊ ኣብ ህይወተይ። ክሳብ መዓስ እየ ትሕቲ ሰብ ዝሰርሕ? ክሳብ መዓስ እየ ሳይት ኣርባይትስ ፊርማ ዝሰርሕ? ማለተይስ ብሕልፊ እዚኦም ሳይት ኣርባይትስ ፊርማስ ወላ ሓደ ውሕስና የብልካን። ሎሚ ይጽውዑኻ፣ ጽባሕ ይሓድጉኻ። ስለዚ ንሞራልካ ንጎለ ከማን ጽቡቕ ኣይኮነን። ስለዚ ግን ብዙሕ፣ ያ፣ መገድታት ኣሎ ኣብ ጀርመን እንታይ እንታይ ክትገብር ከም ዘለካ። ኣብዚ ከምዚ ክብለኩም ከለኹ ከዓኒ ጃስት ሕተቱ እሞኒ፣ ክላእ እዚ ወረቐተይ ናይ 3 ዓመት እዩ ዶ፣ እዚ ወረቐተይ ከምዚ እዩ ዶ ኣይትበሉ። ቅድሚ ኩሉ ቅድሚ ክንሓትት ኣለና። እንታይ እንታይ ኣይድየር ኣለካ። ቅድሚ ኩሉ ከዓ እቲ ኢንፎርሜሽን ክትረኽቦ ኣለካ። ኣይ ናይ መገዲ ኣሎ። እዚ እዩ ኣገዳሲ። ምናልባት ከማን ኣብዚ እዋን እዚ ስራሕ የብልካን ትኸውን። ኣብ ከምኡ ከማን ይሕግዙኻ እዮም። ወላ ሓደ ጸገም የብሉን። ኣሎ ክተማልኦ ዘለካ እሱኢታት ከዓኒ ኣነ ክገልጸልኩም ዝፈቱ። እቲ ሕቶታት ግን ካባኹም ክመጽእ ኣለዎ። ማለትስ፣ ዘገድሰኩም ክኸውን ኣለዎ። ኣነ ከማን ሓቂ ሓይሽ ስቕ ኢለ ዝኾነ ኣርእስቲ ኣቕሪበስኒ ንሰብ ዘይግደሰሉ ወይ ውሑዳት ሰባት ዝግደስሉ እንድሕር ኮይኑስ፣ ያ፣ ኣነ ከማን ብዙሕ ግዜ እዩ ዝውዳእለይ ሓቂ ሓይሽ፣ ኩሉ ብትግርኛ፣ ቅድሚ ኩሉ ሪሰርች ክገብሮ ባዕለይ ይፍለጦ እምበር ንዓኹም ወይ ንኻልእ ሰብ ክተረድኦ ከለኻ ኩሉ ግዜ ዝያዳ ግዜ እዩ ዘድልየካ። ከመይ ገይረ እዝን እዝን ኣርእስቲ ከቕርቦ ይሕሸኒ ክትብል ግዜ ይወስደልካ እዩ። ካብ ኩሉ ከዓ ኣነ ከምዚ ትርእይዎ፣ ትግርኛ ፐርፌክት ኣይኮንኩን፣ ንሱ ከማን ኣሸጋሪ እዩ ንዓይ። ስለዚ እስኻትኩም፣ ብናትኩም ስኒ ኢንተራክሽን የድልየኒ እዩ። ማለትስ፣ ያ፣ ክትምልሱለይ ብትሕትና ይሓተኩም። ኖ፣ ኖ፣ እንድሕር ወላ ሓደ መልሲ ዘይረኸብኩ እዚኣ ከምዚኣ ቪድዮ ኣየምጻን እየ ማለት እዩ። ክንሓድጎ ኢና። እንድሕር መልሲ ረኺበ ብብዝሒ ግን ደስ እንዳበለኒ ከቕርበልኩም እየ ማለት እዩ። ዝበለጸ ከምኡ እዩ። በርከ ብዙሕ ኣርእስትታት ኣሎ ንሕብረተሰብና ክሕግዝ ዝኽእል፣ ግን ኣየናዩ ኣብዚ እዋን እዚ ንዓኹም ኣገዳሲ፣ ፕራዮሪቲ ዝበሃል ኣሎ። ማለትስ ኣነ ስቕ ኢለ እንድሕር ሓድሽ ሓድሽ ኣርእስቲ ምጽየ ብኸመይ እየ ከማን ፓርት 1፣ ፓርት 1 ወይ ፓርት 2 ገለ ዝብሎ ዘለኹ። በርከቲ መብዛሕትኡ ኣርእስቲ ስኒ ብሓደ ቪድዮ ከማን ኣይዕጸውን እዩ። እቲ ቪድዮታት ከዓ ክነውሕ የብሉን፣ መታን እቲ ሰብ ክርእየልካ፣ እቲ ሰብ ከማን ዓቕሊ የብሉን ነዊሕ ክሪኦ እቲ ቪድዮ። ስለዚ እቲ ፓርት 1 እንድሕር ጽቡቕ ዘይረኣኹሞ ፓርት 2 ከማን ምናልባት ይሓድጎ እየ። ከምኡ ከዓኒ ሕጂ ንኣብነት እዚኣ ኣርእስቲ እዚኣ ኣብ ግዜ ዝረኸብኩሉ ምናልባት ፓርት 1 ክገብር እየ፣ ፓርት 2 ግን ኣይገብርን እየ ማለት እዩ። እንድሕር ድሕሪኡ ሕቶ ዘይመፀ ወይ ድልየት ዘየለ፣ በርከ እቲ ማለት እቲ ፃዕሪ እቲ ሰብ ዘቕርቦ ከማን ዘጥፍኦ ግዜ ስኒ፣ ያ፣ ክስታይ፣ እንታይ ዝበሃል፣ እቲ ሰብስ ክጥቀመሉ ኣለዎ። እንድሕር ዘይጥቀመሉ ኮይኑስ ብላሽ እዩ ብሓፂሩ። ስለዚ ካባኹም ዝኾነ መልሲ እንተዝረክብ ደስ ምስ በለኒ። ከምኡ ከማን ብዙሓት ቪድዮታት ሰሪሐ ኣለኹ። ኣገዳሲ ዝኾና ምዚ፣ ንኣብነት ምዚ ዝብሎ ዘለኹ ብዛዕባ ቀረፅ ዝኸፈልካዮ ቅድሚ ሕጂ ከመይ ጌርካ ክምለሰልካ ይኽእል ክፍሊት ናቱ፣ እሱኢታት ቀስ ኢልኩም እንተትርእይዎ ጽቡቕ ነይሩ። ኦኬ፣ ገሊኡ ቪድዮታት ነዊሑ፣ ንኸማን መሊሰ ምስ ሰማዕኽዎስ፣ ውይ፣ እዚ ክርድኦም ስኒ ከቢድ እዩ ዝኸውን። በርኪ ክትሰምዖ ጥራይ ገለ፣ ምናልባት ኣብ ገሊኡ ቪድዮታት ኣነ እንታይ የማኽረኩም መሲልኩም? ወረቐት ሒዝኩም፣ ንእሽተይ ጥራዝ ሒዝኩም ኣብኡ ምስቲ ቪድዮ ክትፅሕፉ፣ እሱ እዩ ዝበለፀ። በርከ ገሊኡ ስኒ ኮምፕሌክስ እዩ ማለት እስ፣ ወይ ገለ ቁፅርታት ገለ ክብል ከለኹ ዝበለፀ መሊስካ እንድሕር ፅሒፍካዮ፣ መሊስካ እንድሕር ርኢኻዮ ዝያዳ እዩ ክተሓዘልካ። እቲ ኣብቲ ቪድዮ ዝብሎ ዘለኹ ከማን ዝያዳ፣ ያ፣ ትጥቀመሉ ኣለኻ፣ ዝያዳ ከዓ ክትሕዞ ትኽእል ኢኻ ንዓኻ ማለት እዩ፣ ክትፈልጦ ንመጻኢ ማለት እዩ። ኣነ ንባዕለይ ሕጂ እንድሕር ገለ ነገር ሰሚዐዮ ጥራይ ብዙሕ ኣይሕዞን እየ። ዝኾነ ነገር ብፅሑፍ እንድሕር ርአዮ ግን ዝያዳ፣ ያ፣ ይቕበሎ ማለት እዩ። ቀልጢፈ ይሕዞ፣ ይዝክሮ መሊሰ ካልኣይ ግዜ እንድሕር ሰብ ሓቲትኒ። ያ፣ ቪዙዋላይዜሽን ማለት ስ ገሊኡ ሰብ ነናትካ ክስታይ ተውህቦ እንድዩ ዘለካ፣ ገሊኡ ሰብ ክፅሕፎ ኣለዎ ናይ ግድን ባዕሉ፣ ገሊኡ ሰብ ከንብቦ ኣለዎ፣ ገሊኡ ሰብ ብምስማዕ ጥራይ ከማን ዝርድኦ ኣሎ። ኣባይ ሕጂ ከምዚ ዘስተባህልኩ፣ ከንብቦ ኣለኒ ባዕለይ። እንድሕር ኣንቢበዮ ሓንሳብ ሓንሳብ እንድሕር ርአዮ ዝያዳ ቀልጢፈ ይሕዞ ማለት እዩ። እንድሕር ፅሒፈዮ ከዓ ዝበለፀ ባዕልኻ ክትፅሕፎ ከለኻ ከማን ኣውቶማቲክሊ፣ ዝኾነ ነገር ዝያዳ ቀልጢፍካ ኢኻ ትመሃር። ከምኡ ከማን ቋንቋ ክትመሃር ከለኻ፣ ሕጂ ጀርመን እንድሕር ክትመሃሮ ደሊኹም ክትሰምዖ ጥራይ እኹል ኣይኮነን። ክትሪኦ ኣለካ ከመይ እዩ ዝፅሓፍ፣ ክትሰምዖ ከማን ኣለካ ከመይ እዩ ኢኻ ከመይ ኢኻ ፕሮናንሲኤት ትገብሮ፣ ኣውስሽፕራኽ ማለት እዩ። ከምኡ ከዓነ፣ ከመይ ኢኻ ትፅሕፎ። ብኢድካ እንድሕር ፅሒፍካዮ ዝኾነ ጥራዝ ሒዝካ መዓልታዊ እንድሕር ሓሙሽተ ቃል ንኣብነት ተማሂርካ ቀልጢፍካ ኢኻ ትሕዞ። ከቢድ ኣይኮነን ከማን በቃ። ብኸምኡ ከዓ ምዚ ናተይ ቪድዮታት በርከ እቲ ኣርእስቲ ያ ንቁፅ እዩ ሓቂ ሓይሽ። ብዛዕባ ገንዘብ፣ ብዛዕባ ሓሳብ፣ ብዛዕባ ቀረፅ ቁጠባ ገለ መለ ክትዛረብ ከለኻ ኩሉ ግዜ ንቁፅ ኣርእስቲ እዩ። ከምዚ ያ ክስታይ ኣይኮነን፣ ከምዚ ብቐሊሉ ክትሕዞ ወይ መስሓቅ ነገር ኣይኮነን። ስቕ ኢልካ ርኢኻዮስ ኣብኡ ከሎ ዝተሓዘልካ ኣይኮነን። ግን እዚ ኸማን ክፅግመና የብሉን። ኣብቲ ድሌት ዘሎ መገዲ ኣሎ ኩሉ ግዜ በሃሊት እየ ኣነ። ስለዚ፣ ያ፣ ኣብቲ ግዜ ትርፍናትኩም እቲ ቪድዮ ኸማን 40 ደቂቕ ወይ 30 ገለን ደቂቕ እንድሕር ኮይኑ ኣብ ክልተ ፓርት ባዕልኹም ትመቕልዎ ኣብቲ ከም ደስ ዝበለኩም እምበር 30 ደቂቕ ከማን ምናልባት ይነውሓኩም እዩ። ብሕልፊ ቲክቶክ ገለ መለ ጥራይ እንድሕር ረሚድካ፣ ኣውቶማቲክሊ ኣብዚ እዋን እዚ ኩላትና ካባይ ጀሚርካ ማለት እቲ ኣቴንሽን ናትና ስኒ እቲ ኣብ ሓደ ነገር ፎኩስ ክትገብር፣ ይኸብደካ እዩ። ምዚ በቃ በዚሑ እቲ ክስታያት፣ እቲ ኢምፕሬሽን፣ እቲ፣ ያ፣ ክስታያት ስኒ በዚሑ እዚ ከምዚ በዓል ቲክቶክ ገለ ንሓንጎልካ ብጣዕሚ እዩ ዝበላሽዎ። ወይ ዝኾነ እዚ ዩቲዩብ ንባዕሉ ኸማን፣ ሓደ ኣርእስቲ ትርኢ፣ ምስኡ ከዓ ንብዙሕ ካልእ ኣርእስቲ ትርኢ። ሕጂ እቲ ሓንጎልካ ኣብቲ ሓደ ኣርእስቲ ኣይኮነን ዝተርፍ። እዚ ከምዚ ኢታት ቪድዮ ግን፣ ያ፣ ክስታይ፣ ስቕ ኢልካ ቡን እንዳሰተኻ ምስ ካልኦት ዳዕልልካ ትሰምዖ ቪድዮስ ኣይኮነን፣ እዚ እየ ክብል ዝደሊ። ኮፍ ኢልካ እንድሕር ትግደስ ኮንካ ማለት እዩ። እዚ ኩሉ ዝብለኩም ዘለኹ፣ ያ፣ ጥራዝ ሒዝካ ድዩ ገለ ድዩ፣ ወይ ፅን ኢልካ ክትሰምዖ ኣገዳሲ ይብሎ ማለት እዩ። ሽዑ ከዓ ንዓኻ መጻኢ ይጠቕመካ። ካብ ኩሉ ከምኡታት ዕላማ እንድሕር ኣለካ ኣገዳሲ እዩ እቲ ከምኡታት ቪድዮ ናተይ። ከምዚ ኖ፣ ኖ፣ ንመዋእለይ ትሕቲ ሰብ ኣይሰርሕን እየ በቃ ማለት እዩ። ኩላትኩም መብዛሕትኹም ንኣሽቱ ኢኹም ዘለኹም። ኩሉ everything is possible። ኣብ ድላይኩም ክትበፅሑ ትኽእሉ በሃሊት እየ ኣነ። ድሌት እንድሕር ኣሎ፣ ዕላማ እንድሕር ኣሎ፣ ኩሉ መገዲ ከዓ ክፉት እዩ። ሓቂ ሓይሽ ኣብ ጀርመን ከዓ ብዙሕ ዕድል ኣሎ ናይ ከምኡታት። ጥራይ ክትፈልጦ ኣለካ፣ ኣበይኻ ክትሓትት፣ ድሌት ከዓ የድልየካ እዩ። ኦፍ ኮርስ ፃዕሪ ኸማን የድልየካ እዩ። ስቕ ኢሎም ኣይኮኑን ዝህቡኻ፣ ስቕ ኢልካ ኣይኮኑን፣ ዕላማኻ ትረክብ፣ ክትፅዕረሉ ኣለካ። ግን፣ ኣብ ኩሉ ከምኡ እዩ፣ ኣብ ካልእ ዓዲ ኸማን ከምኡ እዩ፣ ከይፃዕርካ ናብ ወላ ሓደ ዝብፃሕ የለን። ስለዚ፣ እንድሕር ከምኡታት ቪድዮ ደሊኹም ደስ እንዳበለኒ ክቕርበልኩም ይደሊ። በቃ፣ ኣነስ ለውጢ ክፈጥር እየ፣ ንዓይ፣ ንደቀይ፣ ንመጻኢ ጀነሬሽን ለውጢ ክፈጥር እየ ዝብል ሰብ፣ በቃ ኣብ ከምኡ፣ ኣነ ኸማን፣ በቃ ደስ ይብለኒ ሞራል ክህበኩም ወይ ከምኡታት ኣርእስቲ ነቲ ሕብረተሰብና፣ ተስፋ ዝህቦ ኸማን፣ ክቕርቦ ደስ ይብለኒ። ከምኡ ኸማን ንመጻኢ፣ እንድሕር ከምኡታት ኢንተረስት ኣለኩም፣ እንድሕር ናይ ብሓቂ ድሌት ኣለኩም፣ ሰባት ከማን ጸዊዕና ክንሓቶም ንኽእል ኢና። ናትኩም ውልቂ ሕቶኹም፣ ኣነስ ሕጂ ኩሉ ክምልሰልኩም ምናልባት ኣይክእልን እየ። እቲ ቤሲክ፣ ክህበኩም ዝኽእል እንድሕር ዝያዳ ሕቶ ልዕሊ ዓቕመይ ኮይኑ ግን ካልኦት ኤክስፐርትስ ክትጽውዕ ንኽእል ኢና። ንስኻትኩም ሽዑን ሕቶኹም ኩላትኩም ክትሓትዎም ትኽእሉ። እዚኣ፣ ከምኡ ኣይድያ ኣለኒ፣ ከምኡ ሓሳባት ኣለኒ። ይከኣል እዩ ከዓኒ፣ ጸገም የለን። ኮንታክት እኹል ኣለኒ ንዓይ ኣብ ከምዚኢታት ጸገም የብሉን። ስለዚ ንስኻትኩም ጥራይ ቅሩባት ኩኑ፣ ያ፣ ድሌት ከዓ ይሃልወኩም ክብል ይደሊ። እዚ ከምዚታት ኣርእስቲ ደስ እንድሕር ኢልኩም ከዓ ሼር፣ ላይክ፣ ሳብስክራይብ ምግባር ኣይትረስዑ በጃኹም። ንዓይ ከማን፣ ያ፣ ካልእ ከምኡታት ከቕርብ፣ የተባብዓኒ ማለት እዩ። ሎም መዓልቲ ንኣብነት ሓንቲ ቪድዮ ኣገዳሲት ዝብላ፣ ኣብኡ ገይረያ ኣለኹ። እሙን ሰብ ዲኻ ኢለ እየ እቲ ኣርእስቲ፣ ጸዊዐያ ዘለኹ። ካልእ ኣርእስቲ ዝበለጸ ኣርእስቲ እንድሕር ኣለኩም ግን ኣብኡ ኮመንት ጸሓፉለይ። ኤክቹሊ ናይ ምንታያ፣ ከምዚ፣ ናትካ እምነት፣ ሕጂ ንኣብነት ካብ ባንክ ገንዘብ ክተልቅሕ እንድሕር ደሊኻ ወይ ዝኾነ ክሬዲት እንድሕር ኣድሊካ ኣቑሑት ክትገዝእ ከለኻ ከማን፣ ኦንላይን ክትገዝእ ከለኻ ከማን ኣውቶማቲክሊ፣ ብዛዕባኻ ይፍትሹ እዮም። ኣድራሻ ገለ መለ ገለ ክትህብ ከለኻ ኣውቶማቲክሊ፣ ባክግራውንድ ኣብቲ ብድሕሪት ማለት እዩ፣ ብዛዕባኻ ይፍትሹ እዮም። ስለምንታይ ኮንታክት ከምዚ፣ እሙን ዲኻ ንስኻ? እቲ ገንዘብ ክትከፍሎም ዲኻ ናይ ብሓቂ ብሕልፊ ክሬዲት እንድሕር ኮይኑ እምበር፣ ከምዚ ባዕልኻ ካሽ ትኸፍሎ ኣይሓቱን እዮም። ኦፍ ኮርስ ንመጻኢ ገንዘብ ካባኻ ዘድልዮም ክትብሎ ትኽእል ኢኻ። ያ፣ ብጠቕላላ፣ ንመጻኢ ካባኻ ገንዘብ እንድሕር ይጽበዩ ኮይኖም፣ እሙን ዲኻ ኣይ እሙን ዲኻን ክፈልጡ ኣለዎም። እንድሕር ሽዑ ሽዑ ኩሉ ዘይትኸፍሎ ኮይንካ። ስለዚ ኣብ ዝኾነ ኮንትራት ወይ ኣብ ገዛ ክትደሊ ከለኻ ከማን ይሓቱኻ እዮም። ብዛዕባ ከምኡታት እያ እቲኣ ቪድዮ ቀንዲ፣ ከመይ ጌርኩም ሽዑ እቲ ናትኩም ብዛዕባኹም ጽሑፍ ዘሎ ኣብ ሓደ ሴንትራል ክትረኽብዎ ከም ትኽእሉ ብዛዕባ ከምኡ እያ ብሓጺሩ፣ ብዝያዳ ግን ረኣይዋ እሞኒ። ኣብኡ ሕጂ ሎም እንታይ ርኤ መሲልኩም? እቲኣ ሊንክ፣ ድሓር እንደ ለጢፈያ ኣብኡ ሓንቲ ኣገዳሲት ሊንክ ኣብ ታሕቲ ኣላ። ኩሉ ግዜ እቲ ኣገዳሲ ሊንክ ኣብ ታሕቲ እየ ዝሓድገልኩም። ኣብ ናይ ዝኾነ ቪድዮ ኣብ ታሕቲ ኣገዳሲ ሊንክ ኣሎ መብዛሕትኡ ግዜ። ኣብዚኣ እኳ ሎሚ ኣይህልውን እዩ፣ ኣብ ካልእ ግን ኣሎ። ኣብ እቲ ሊንክ ዝፈትሽዎ። ሕጂ ኣብኣ እንታይ ክብለኩም ዝደሊ፣ ኣብኡ እንታይ ጽሒፎም ኣለዉ? ቀዳማይ ነገር ኦንላይን እንድሕር ኮይኑ 29 ኦይሮ ገለ ጥራይ እዩ። ኣብ እንዳ ባንክ እንድሕር ኮይኑ ዝያዳ እዩ ዋግኡ ከምቲ ኣብቲ ቪድዮ ዝበልክዎ። ካልኣይ ነገር እቲኣ፣ ንሕና ብጥርሑ እንድሕር ሂብናካ እቲኣ ወረቐት ስኒ ኣብ ካልእ ኣይትጥቀም፣ ክትጥቀመላ ንሳልሳይ ኣካል ስኒ ኣይትምልከትን እያ፣ ብዙሕ ኢንፎርሜሽን ኣሎ ኢሎም ጽሒፎም። እዚኣ ኸማን ሓዳሽ እያ። እዚ፣ ዝሓለፈ ወርሒ 12 ገለ ንሰብ ሂበዮ ነይረ፣ እቲኣ ሊንክ ፈቲሸያ ነይረ ኣብቲ ግዜ እቲ፣ ከምኡ ዝበሃል ኣይነበረን። ግን ንሳቶም እንታይ እዮም ነቲ ሰብ፣ መታን ብዙሕ ከይሓቶም እዮም ከምኡ ዝብሉ እምበር፣ እንድሕር ድሌትካ ኮይኑስ ነቲ ሰብ ዝሓተካ፣ ንኣብነት ገዛ ክትደሊ ከለኻ እንዲ መብዛሕትኡ ግዜ ዘድልየካ ክትህቦ ትኽእል ኢኻ። በርከ ኣነ ንባዕለይ ኣዝዩ ዘለኹ ዓሚ፣ ወላ ሓደ ሽመይ፣ ኣድራሻይ፣ ካልእ ኸ እንታይ ዘሎ፣ ኣብ መን መን ብዛዕባይ ቅድሚ ሕጂ ከም ዝሓተተ ኣብኡ ሊስት ኣሎ። ከምኡ ከዓኒ ክሳብ ክንደይ እምንቲ ምዃንኩ፣ እዩ ዝብል ዘሎ። ናተይ ሕጂ 90 ገለን ዳርጋ 100 እዩ ነይሩ። 100 ዝበሃል የለን፣ ባይ ዘ ወይ፣ 100 ወላ ሓደ ሰብ የብሉን፣ 90 ገለን እዩ ንኣብነት ነይሩ፣ ወላ ሓደ ዝሕባእ የብለይን። ስለዚ ንዓኹም ከማን፣ ከምኡ እንድሕር ርኢኹም ስኒ፣ ቀልጢፍኩም ዝኾነ ነገር ኣይትእመኑ ክብለኩም እየ ዝደሊ። ያ፣ ናትካ ድሌት እዩ ንሳልሳይ ሰብ ክትህቦ፣ ወላ ሓደ ከቢድ ኢንፎርሜሽን ከዓ የለን። እሳቶም ሕጂ ክስታይ እንዲዮም እንድዒ እቲኦም ጀርመን ትኽእሉ ኣንብብዋ እሞ ከምዚ መጠንቀቕታ ገለ ዓይነት ገይሮም እንዲዮም ክስታይ ገይሮም። እሳቶም ግን መታን እቲ ናይቲ ገንዘብ ኦፍ ኮርስ እሳቶም ከማን ስኒ እንጀረኦም ክውሰድ ኣይደልዩን እዮም። ያ ከፊልኩም መታን ካልእ ክትእዝዙ ኢሎም እዮም ከምኡ ገይሮም። እሱ ቁሩብ፣ እቲ ሊስታ የለን ከምቲ ንዓይ ዝዝክሮ። እቲ ንሳልሳይ ሰብ ክትህቦ ትኽእል፣ ከፊልካ ትረኽቦ ሊስታ የለን። መን መን ብዛዕባኻ ከም ዝሓትት፣ እንድሕር ዘይተጋገኹ ግን፣ ኤኒወይ፣ ወላ ሓደ ኣሸጋሪ ኣይኮነን ጥራይ ክብለኩም ዝደሊ። እዚኣ ቪድዮ ከማን ከይትነውሓና። ኣጋጣሚ ኣብዚ ከዓኒ ዩቱበራት እንድሕር ዝሰምዑኒ ኣለዉ፣ በጃኹም እዚ ናተይ ቪድዮ እንድሕር ደስ ኢልኩም ወይ ጠቓሚ ትብልዎ ኮይንኩም ነቲ ሕብረተሰብና፣ ኣብቲ ናትኩም ቻነል፣ ያ፣ ክስታይ፣ እንታይ ዝበሃል፣ ሜንሽን ግበርዎ፣ እንታይ ዝበሃል እሞኒ፣ ያ፣ ሼር ግበርዎ እንዲ ዝበሃል፣ እንድሕር ኣፍቂድኩም ማለት እዩ። ፎሎው ከም ዝገብሩ ነቲኦም ናትኩም ሳብስክራይባ ሕተቱ ማለት እየ። ሼር ግበሩ ኣብ ናትኩም ቻነል ዘይኮነስ፣ ይቕሬታ፣ ያ፣ ነቲኦም ሳብስክራይባ ናትኩም ስኒ ሓበሬታ ሃብዎም፣ ከምዚኣ ቻነል ከም ዘላ፣ ከምዚ እዩ መስለኒ ዝበሃል። ኤኒወይ፣ ክትርድኡኒ ተስፋ ይገብር። ብፅቡቕ፣ ኩላትኩም፣ ወይ ካልኦት እስኻትኩም እቲኦም ተዓዘብተይ ካልኦት ዩቱበራት፣ ብቐረባ ትፈልጥዎ እንድሕር ኮይንኩም፣ እስኻትኩም ከማን እዚኣ ክተብፅሑለይ ብትሕትና ይሓተኩም። እንድሕር ፍቓደኛ ኮይንኩም፣ እንድሕር ጠቓሚ ኢልኩሞ ማለት ከዓኒ ኩሉ፣ በቃ እዚኣ እያ ነይራ ንሎሚ ማለት እዩ። ብጣዕሚ የመስግነኩም ክሳብ ብመወዳእታ ምሳይ ምጽናሕኩም። የቐንየለይ። ኣነ ብጣዕሚ ይጽዕር ኣለኹ ማለት እዩ። እቲ ቪድዮ ከማን ከየንውሖ ፍርገ ይሪኦ ኣለኹ። እቲ ሰብ ኣብ መንጎ እዩ ዘቋርጾ ዘሎ። ስለዚ ኣነ ከማን፣ ያ፣ ክጽዕር እየ ከምኡ። ኦኬ፣ ቴንክ ዩ። የቐንየለይ። ብሩኽ መዓልቲ። ሰሰናዩ። ባይ።